ሰላም ተኸታተልቲ ቻነልና ክሊኒክ ዕግበት ከም የለኹም ለማዓንቱን ከም ትልሙድ ንዓኹም የምህርዩ ኢለስ ሓሰብክዎ መደብ ሒዘልኩም መጽ የለኹም ኣብ ናይ ለማዓንቲ መደበይ ኣፍቃሪትካ በዓልቲ ቤትካ በጠቓላልዩ ድማ ሓንቲ ጓል ኣንስተይቲ ንዓራት ጾታ ወይ ድማ ርክብ ቃሕ ክብላ እንተሎ ተሪኦም 5 ምልክታት ክሕብረልኩም እየ ብፍላይ ነዚኦም ምልክታት ርኢኹም ርክብ ከፈጸምኩም ሸለል ክትብልውን የብልኩምን ነዚኦም ንምፍላጥ ካባኹም ዝጽበ ነዚ መደብ ላይክ ብምግባር ምጅማር እዩ ንቻነልና ሰብስክራይብ ብምግባር ዝተፈለለዩ ናይ ጥዕና ፍቅሪ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ሁኑ እስካብ ናመደበይ ፍጻመ ምሳይ ጽንሑ ሰናይ ምክትታል فلما تفلطوا ዘለኩም ኣፍቃሪትካ ወይ ድማ በዓልቲ ቤትካ ርክብ ንፈጽም ኢላ ኣይተሓተካን እዚ ክኸውን ዝኽእል ርክብኩም ብጣዕሚ ስጡም እንተኾይኑ ጥራሕ እዩ ኣብ መንጎኹም ምስኻፍ እንተዚሃሉ ጥራሕ እዩ ስለዚ ኣብዚ ሓደ ቃንስትዮ ርክብ ክፍጽማ ኣብ ዝደልያሉ ግዜ ብምልክት የን ዝሕብራ ስለዚ ድማ ነዚ ምልክት ተረዲእኩም ናታ ደልየት ንኽተማልኡላ ዝሕግዘኩም መደብ ስለ ዝኾነ ኣዳልዩ ዘለኹ እቲ ቀዳማይ ጓል ኣንስተይቲ ርክብ ንኽትፍጽም ኣብ ትደልየሉ ግዜ ተሪኦ ምልክት ዕላል ኣብ ትዕልልሉ ግዜ ትነኻኽእካ እንተኾይና እዩ ኣመንጎ ዕላልካ ንጸጉርኻ ንሰውነትካ ትተናኽፈካ እንተኾይና ንኣብነት ኣብ ካፌ ኮፍ ኢልኩም ክትዕልሉ እንተለኹም ኣብ ገንኻ ኾይና ትተናኽፈካ ጸጉርኻ ተሓሳሲልካ ንእዳውካ ሒዛ ነዊሕ ትጸንሕ እንተኾይና ኣብ ማእገርካ ኣብዚሓ ትጉዝጎዝ እንተኾይና ንኣፍ ልብኻ ኣብዚሓ ትተናኽፈልካ እንተኾይና እዛ ጓል ኣንስተይቲ ብጣዕሚ ተፍቅረካ ወይ ድማ ምሳኻ ርክብ ክትፍጽም ድሌት ሓዲርዋ ኣሎ እሞ ነዚ ተረዲእኹም ክትገብርዎ ዘለኩም እንታይ እዩ ንርክብ ዝምቹ ኢንቫይሮንመንት መፍጣር እዩ ንርክብ ዝምቹ ቦታ ምምራጽ እዩ ነዚ ጌርኩም በቀሊሉ ምስኣ ርክብ ክትፈጽሙ ይግባእ ኣመበል ካልኣይ ንሪኦ ኣፍቃሪትካ ምሳኻ ርክብ ንምፍጻም ከም ዝደልየት ትፈልጠሉ ምልክት ድማ ብበዝሒ ብዛዕባ ናይ ርክብ ዕላል ተዕልለካ እንተኾይና እዩ ብዛዕባ ናታ ናይ ርክብ ህይወት ዘይክኾን ይኽእል ብዛዕባ ናይ መሓዙታ ወይ ድማ ናይ ካሊእ ሰብ ናይ ርክብ ህይወት ምሳኻ ኣብዚሓ ክትዕልል ትደሊ እንተኾይና እዛ ጓል ኣንስተይቲ ምሳኻ ርክብ ናይ ምፍጻም ድሌት ኣለዋ ማለት እዩ ደቂ ኣንስትዮ ኣብዝሓ ግዜ ከምዚ ዓይነት ናይ ርክብ ዕላል ዝዕልላ ምስ ዘፍቅርኦ ርክብ ምስኡ ክትፍጽም ምስ ተደልዮ ወዲ ጥራሕ እዩ ርክብ ምሳኻ ክትፍጽም ዘይትደሊ እንተኾይና ብፍጹም ናይ ርክብ ዕላላት ክትዕልለካ ኣይትኽእልን ስለዚ ምሳኻ ኣብዚሓ ናይ ርክብ ዕላላት ትዕልል እንተኾይና ምሳኻ ርክብ ክትፍጽም ከም ዝደልየት ምልክት ትህበካ ኣላ እሞ ካባኻ ዝጽበ ንርክብ ዝምቹ ኢንቫይሮንመንት ፍጠረላ ንርክብ ዝጥዕም ቦታ ኣዳሉ ነዚ ጌርካ ኣብ ትጥይቓ ግዜ መልሳ ሕራ እዩ ዝኸውን ምክንያቱ ድማ ቀዲማ ንሳ ብምልክት ምሳኻ ርክብ ንምፍጻም ድሌት ከም ዘለዋ ትሕብረልካ ስለ ዝጸንሐት እዩ ምክንያቱ ድማ ሓንቲ ጓል ኣንስተይቲ ምሳኻ ርክብ ክፈጽም ይደሊ ኢላ ክትሓተካ ስለ ዘይትኽእል ብምልክት እያ ትሕብረልካ ትኽእል ስለዚ ንስኻ ነዚ ምልክት ተረዲእኻ ምሳኻ ርክብ ክትፍጽም ከም ዝደልየት ተረዲእኻ ብሉጽ ዕጋባይ ናይ ርክብ ግዜ ሕልፉ ኣብ መበል ሳልሳይ ንሪኦ ደቂ ኣንስትዮ ርክብ ምፍጻም ክደልያ እንተለዋ ዘርእዮ ምልክት ብፍላይ ብሶሻል ሚድያ ትዕልሉ እንተኾይንኩም ኣብ መንጎ ዕላልኩም ፎቶ ትሰደልካ እንተኾይና እዩ እንታይ ዓይነት ፎቶ ትሰደሊ እንተኾይና ክትብሉ ትኽእሉ ኢኹም ብሶሻል ሚድያ ብፌስቡክ ክኸውን ይኽእል ብቴሌግራም ክኸውን ይኽእል ቅልዕሊ ዝበለ ናታ ፎቶ ትሰደልካ እንተኾይና ትሕቲ ሕምብርታ ዘርኢ ፎቶ ትሰደልካ እንተኾይና ብጡ መትሐዚ ጥራሕ ኮይና ፎቶ ትሰደልካ እንተኾይና ምሳኻ ርክብ ክትፍጽም ከም ዝደልየት ትሕብረሉ ሜላ እዩ ስለዚ እስካብ ብኣፋ ቃል ኣውፅያ በጃኻ ርክብ ንፈጽም እስካብ ትብለካ ክትጽበ የብልካን ምልክት ትህበካ ኣላ እሞ ንርክብ ዝኸውን ኢንቫይሮንመንት ተፈጠረላ ቦታ መረጸላ ዋላ ምጥያቕ ከየድልየካ ርክብ ክትፍጽሙ ትኽእሉ ኢኹም ኮይኑ ግና ነዚ ምልክት እንዳርኤትካ ንስኻ ዘይትርድአላ እንተኾይንካ ናብ ካሊእ ወዲ ንኽትከይድ ዝገብራ ክኸውን ይኽእል እዩ ብፍጹም ሸለል ክትብልዎ የብልኩምን ኣብ መበል ራብዓይ ንሪኦ ሓንቲ ጓል ኣንስተይቲ ምስ ኣፍቃሪኣ ርክብ ክትፍጽም ከም ዝደልየት ትፈርየሉ ምልክት ድማ ሰበብ ዘይብሉ ቦታ ኣብዚሓ ትቆጽረካ እንተኾይና እዩ ሰበብ ዘይብሉ ቦታ ትቆጽረካ እንተኾይና ምሳኻ ክትርአ ስለ ዘይደልየት ኣይኮነን ኣብ ሰብ ዘይብሉ ቦታ ትቆጽረካ ዘላ ናይ በይንኹም ግዜ ንኽተሕልፉ እዩ ሰብ ከይረኣየኩም ከም ድሌታ ክትስዕመካ ስለ ትደሊ እዩ ምሳኻ ርክብ ክትፍጽም ከም ትደሊ ትሕብረሉ ሜላ እዩ ስለዚ ምሳኻ ርክብ ክትፍጽም ትደሊ ከም ዘላ ትሕብረልካ ስለ ዘላ ሕዚ እውን ንርክብ ዝዕድል ኢንቫይሮንመንት ትፍጠር ቦታ ኣዳሉ ድሕሪኡ ርክብ ንፈጽም ኢልካ ከይጠየቅካ ያውን ርክብ ክትፈጽሙ ትኽእሉ ኢኹም ነዚ ምክንያቱ ድማ ባዕላ ምልክት ትሕብረልካ ስለ ዝጸንሐት እዩ መልሳ እሺ ስለ ዝኸውን ቀዲምካ ዕድልካ ተጠቐመሉ ተዘይኮይኑ ግና ንስኻ ብዘንጋዓኻ ቁፅሪ ካሊእ ወዲ ዕድሉ ክትጥቀም ስለ ዝኽእል ናብ ካሊእ ወዲ ንኸይትኸይድ ዕድልኩም ተጠቐምሉ ምልክታት ብደንብ ኣጽንዕዎ ኣብ መበል 5 ናይ መወዳእታ ንሪኦ ኣፍቃሪትካ ምሳኻ ርክብ ክትፍጽም ከም ዝደልየት ትፈልጠሉ ምልክት ከንፈር ንከንፈር ክትሰዓሙ እንተለኹም ካብ ናይ ቅድሚ ሕዚ ዝተፈለየን ንውሕ ዝበለ ግዜ ዝጸንሕ እንተኮይኑ እዩ ኣፍቃሪትካ ርክብ እንተደልያ ኣብ ትሰዓምሉ ግዜ ንነዊሕ
ግዜ تصنحيكم ካብ ከንፈርካ ክትርሕቕ ይትደልን ዕሙቕ ዝበለ ኣሰዓማ ትጅምርያ ንኣብነት ፍሬንች ኪስ ትጅምርያ መልሓስኩም ክነኻኻ ይጅምር ምስ ሰዓምኩም ዝበለጸ ኢነርጂን ዝበለጸ ስምዒትን ክህልዎ ይጅምር ኣብቲ ሰዓምሉ ግዜ ዝበለጸ ክትናኽፈካ ትጅምር ንእዳዋ ናብ ክሳድካ ናብ ኣፍ ልብኻ ገጽካ ሰዲዳ ክትናኽፈካ ትጅምር ናብ ምትሉኻ እውን ክትሰድዶን ክትናኽፎን ትጅምር ስለዚ ካብ ካሊእ መዓልቲ ዝተፈለየ ናይ ምስዓም ግዜ እንተሕሊፍኩም ርክብ ምሳኻ ክትፍጽም ከም ዝደለየት ምልክት ትህበካላ ካባኻ ዝጽበ ንርክብ ዝምቹ ቦታ ምምራጽ ንርክብ ዝዕድም ኢንቫይሮንመንት ምፍጣር እዩ ድሕሪዚ ርክብ ንፈጽም ዶ ዝብል ሕቶ ኣየድልየካን በዓላ ምልክት ሂባትካ ስለ ጸንሐት ናብ ርክብ ምእታው ጥራሕ እዩ ካባኻ ዝጽበ ድሕሪኡ ብሉጽ ዕጋባይ ናይ ርክብ ግዜ ክትሕልፉ ኢኹም ነዚ ምልክት ከይተረዳእካላ ሸለሊልካ እንተሕሊፍካያ ግና ድሕሪ ግዜ ንዓኻ ዘለዋ ድሌት ይቕንስ ናብ ካሊእ ወዲ ናይ ምኻድ ዕድላ እንዳስፍሐ ዝኸይድ ናብ ካሊእ ወዲ ኸይዳ ናይ ጾታዊ ስምዒታታ ክትተኣናግዶ ትኽእል እያ ስለዚ ነዞም 5 ኣገደስቲ ምልክታት ሸለል ከይትብልዎም ነዞም 5 ኣገደስቲ ምልክታት ንምዝኻር ዝኣክል እቲ ቀዳማይ ርኢናዩ ዝነበርና ኣፍቃሪትካ ወይ ድማ በዓልቲ ቤትካ ምሳኻ ርክብ ክትፍጽም ከም ዝደልየት ትፈልጠሉ ምልክት ኣብዚሓ ክትናኽፈካ ተጀሚራ እዩ እቲ ካልኣይ ርኢናዩ ዝነበርና ምልክት ድማ ደቂ ኣንስትዮ ርክብ ክፍጽማ ክደልያ እንተለዋ ኣብዚሕን ናይ ርክብ ዕላል ክዕልላ ይጅምራየን ኣብዚሓ ናይ ርክብ ዕላል ምሳኻ ክትዕልል እንተጀሚራ ምሳኻ ርክብ ክትፍጽም ከም ዝደልየት ክትርድአላ ኣለካ ኣብ መበል ሳልሳይ ርኢናዩ ዝነበርና ሓንቲ ጓል ኣንስተይቲ ርክብ ክትፍጽም ከም ዝደልየት ትፈልጡሉ ምልክት ድማ ብሶሻል ሚድያ ብፌስቡክ ብዋትስኣፕ ወይ ድማ ብቴሌግራም ንርክብ ዝዕድም ፎቶታት ክትሰደልካ ትኽእል እያ ንኣብነት ብጡም መትሓዚ ጥራሕ ኮይና ፎቶ ክትሰደልካ ትኽእል ቀልዕልዕ ዝበለ ፎቶ ተላዒላ ክትሰደልካ ትኽእል እዚ ርክብ ምሳኻ ክፍጽም ደልየ ኣለኹ ዝብል ምልክት ክኸውን ይኽእል እዩ ኣብ መበል ራብዓይ ርኢናዮ ዝነበርና ኣፍቃሪትካ ምሳኻ ርክብ ክትፍጽም ከም ዝደልየት ዝሕብር ምልክት ድማ ሰባብ ዘይብሉ ጸጥ ኣብ ዝበለ ቦታ ትቆጽረካ እንተኾይና እዩ ነዚ ደጋጊማ ትገብር እንተኾይና ምሳኻ ናይ በይንኹም ግዜ ክትሕልፉ ስለ ዝደልየት እዩ እሞ በዚ ምልክት እውን ክትሕብረልካ ስለ ትኽእል ነዚ እውን ተረዳዮ ኣብ መበል 5 ናይ መወዳእታ ንሪኦ ኣፍቃሪትካ ወይ ድማ በዓልቲ ቤትካ ምሳኻ ርክብ ክትፍጽም ከም ዝደልየት ትሕብረሉ ሜላ ድማ ካብ ቅድሚ ሕዚ ትገብርዎ ዝነበርኩም ምስዓም ፍልይ ዝበለ ናይ ምስዓም ግዜ እንተሕሊፍኩምን ነዊሕ ናይ ምስዓም ግዜ እንተሕሊፍኩምን እዩ ክትስዕመካ እንተላ እዳዋ ናብ ዝተፈላለዩ ክፋላት ሰውነትካ ትሰዶም እንተኾይና መልሓስኩም ክነኻኻ ንኣብነት ፍሬንች ኪስ ንብሎ ማለት እዩ ነዚ ክትገብር እንተጀሚራ ካብ ከናፍርካ ክትርሕቕ እንተዘይደላ ምሳኻ ርክብ ክትፍጽም ከም ዝደልየት ዝሕብር ምልክት ክኸውን ስለ ዝኽእል ነዚ እውን ተጠቐመሉ ነዚኦም 5 ኣገደስቲ ምልክታት ግድን ክትፈልጥዎም ኣለኩም እንተዘይኮይኑ ግና ናይ ፍቕሪ ናይ ሓዳር ግዜኹም ናብ ሓደጋ ክእትዉ ዝኽእሉ እዮም ምክንያቱ ድማ ካብ ኣኻሳንቱ ናይ ስምዒት ዕግበት ካብ ካሊእ ወዲ ንኽትረኽቦ ዝገብሩ ምልክታት ስለ ዝኾኑ እዮም ስለዚ ነዞም 5 ምልክታት ሸለል ከይትብልዎም ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር እዚ መደብ ንብዙሓት ደቂ ተባዕትዮ ስለ ዝጠቅም ኣብ ብዙሓት ደቂ ተባዕትዮ ኣሕዋትና ንኽኸይድ ላይክ ሼር ምግባርኩም ከይርሳዕ ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ፍቕሪ ናይ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ምዃንኩም ከይርሳዕ ብኻሊእ ማሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ